ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉን ሎሚ 2 ነሓሰ ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክታልኩም ክብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ኣብ መቕርካን ዞባ ሎጎ ዓንሰባ ኣብ ድሕነት ኣደን ህፃንን ዘተኮረ ዋዕላ ተቓኒዑ። ኣብ ትሕቲ ሃኮስኤ ዝተወደቡ ሰራሕተኛታት ዝተፈላለያ ትካላት ሓመድን ማይን ናይ ምዕቃብ ስራሓት የካይዱ ኣለዉ። ኣብ ዞባ ዓንሰባ ውሽጢ 6 ኣዋርሕ ልዕሊ 200 ሓደጋታት ትራፊክ ኣጋጢሙ። ኣብ ዜናታት ወፃኢ፣ ናብ ዩክሬን ዝለኣኻ ዘለዋ ነፈርቲ ኲናት ኣሜሪካ ዕላማ ሰራዊት ሃገሩ ከም ዝኾና መንግስቲ ሩስያ ሓቢሩ። ኣባላት ኦፔክን መሻርክተንን ፍርያት ነዳዲ ንምጉዳል ዝኸተምዎ ስምምዕ ክሳብ ዝመጽእ ወርሒ መስከረም ክቕጽል ወሲነን። ኣብ ኣርጀንቲና መጠን ቁጠባዊ ዘቕባበ ናብ ልዕሊ 300 ሚእታዊት ዓሪጉ። ዝርዝር ዜና። ኣብ መቐርካን ንኡስ ዞባ ሎጎ ዓንሰባ ኣብ ድሕነት ኣደን ህፃን ዘተኮረ ዋዕላ ብ 31 ሓምለ ተቓኒዑ። ኣብቲ ልዕሊ 500 ተሳተፍቲ ዝተረኽብሉ ዋዕላ ሓላፊ ማእከል ጥዕና መቐርካ ኣቶ ሄርሞን ተኽለማርያም፣ እቲ ዋዕላ ብሓፈሻ ኣብ ክንክን ቅድምን ድሕርን ሕርሲ፣ ሕርሲ ኣብ ትካላት ጥዕና፣ ከምኡውን ተሳታፍነት ኮም ኣብ ኣገልግሎት ጥዕና ዘተኮረ ምዃኑ ብምጥቃስ፣ ቁጽሪ ክንክን ቅድሚ ሕርሲ ዝገብራ ኣዴታት ምስ ናይ ኣብ 2019 ክወዳደር እንከሎ ብ30 ሚእታዊት፣ ቁጽሪ ኣብ ትካል ጥዕና ዝሓርሳ ድማ ብ29 ሚእታዊት ስለ ዝጎደለ መፍትሒ ንምንዳይ ዝዓለመ ከም ዝኾነ ኣረዲኡ። ኣቶ ሄርሞን ኣስዒቡ፣ ክንክን ቅድሚ ሕርሲ፣ ክታበት፣ ውሁድ ጥዕና ህጻናትን ስነ ምግብን ብዕቱብ ክትግበሩ ከም ዘለዎም ብምጥቃስ፣ ሓንቲ ኣደ ቅድሚ ሕርሲ ብውሕዱ ሸሞንተ ግዜ ናብ ትካል ጥዕና ተመላሊሳ ኩነታት ጥዕናኣን ጥዕና ዕሸላን ክትፈልጥ ከም ዝግባእ ኣነጺሩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ፣ ድሕነት ኣደን ህጻንን ድሕነት መላእ ሕብረተሰብ ስለ ዝኾነ፣ ነፍሰ ጡራት ንመምርሕን ኣሰራርሓ ሚኒስትሪ ጥዕናን ብሰብ ሞያ ጥዕና ዝወሃብ ምኽርን ማዕዳን ብግቡእ ተገንዚበን፣ ብኣካላውን ስነ ኣእምራውን ጥዑይ ቆልዓ ንኽወልዳ ተዋዲዱ ንዘሎ ኣገልግሎት ጥዕና ተጠቒመን ጥቡቕ ክትትል ክገብራ፣ መጸበይ ነፍሰ ጡራት ምህናጽ ድማ ተራ ኩሎም ኣካላት ክዓዝ ጸዊዑ። ኣብ መወዳእታ ተሳተፍቲ ሓጋዚ ሓሳባትን ለበዋታትን ኣቕሪቦም። ኣብ ንኡስ ዞባ ሎጎ ዓንሰባ ሓንቲ ማእከል ጥዕና፣ ሓሙሽተ መደበራት ጥዕናን ክልተ ፋርማስን ኣብ ንጡፍ ኣገልግሎት ይርከባ። ኣብ ትሕቲ ሃገራዊ ኮንፌደሬሽን ሰራሕተኛታት ኤርትራ ኣብ ዝተጠርነፋ ትካላት ዝነጥፉ ኣስታት 500 ሰራሕተኛታት ኣብ ከባቢ ደንበ ዛውልን ማይ ሓመድን ናይ ምዕቃብ ስራሕ ይካየዱ ኣለዉ። እቶም ሰራሕተኛታት ካብ ኩባንያ መጓዓዝያ ትራንስሆርን፣ ፋብሪካ ቢራ ኣስመራ፣ ሬሲ ቦትለር ሸር ካምፓኒ፣ ኣገልግሎት ፖስታ ኤርትራ፣ ኩባንያ መጓዓዝያ ሊሎ፣ ዓንበርበብ ሸር ካምፓኒ፣ ኩባንያ ጽርበት ሓጺንን ዕንጸይትን ሰምበል፣ ፋብሪካ ጸባ ኣስመራ፣ ማእከል ነጻ ቀረጽ፣ ህዝባዊ መጓዓዝያ ግመል፣ ኤሪ ኪፕን ኩባንያ ህንጻ ሃንገርን ዝተዋጽኡ ኮይኖም፣ ዛጊት 10,700 ፈልስታት ከም ዝተኸሉ ኮሚቴ ምግራብ ሃኮስኤ ሓቢሩ። እቶም ሰራሕተኛታት ኣብ እዋን ሓጋይ ሰሙናዊ ናፈሩ ጎዳጉዲ ናይ ምኹዓትን ዛላ ናይ ምድላዋትን ስራሓት ከካይዱ ስለ ዝጸንሑ፣ ኣብዚ ወቕቲ ክራማት ፈልሲ ኣብ ምትካል እዮም ተጸሚዶም ዘለዉ። ተሳተፍቲ ብዝሃብዎ ርእይቶ፣ ምግራብ ኣካል ሕድሪ ስውኣት ምዃኑ ተገንዚቦም፣ ካብ 2010 ጀሚሮም ብቐጻሊ ይዓምዎ ከም ዘለዉ ብምጥቃስ፣ እቲ ድሮ ገሪቡ ዘሎ ቦታታት መሊሱ ድርኺት ዝፈጥር ምዃኑ ገሊጾም። ቅድሚ 2 ዓመት ብዝጀመረ ማእቶታዊ ስራሕ ኣብ ከባቢ ደንበ ዛውል ክትግበር ካብ ዝተወጠነ መደብ እቲ 85 ሚእታዊት ክዕመም ከሎ፣ ዝተረፈ ሎሚ ዓመት ክዛዘም ትጽቢት ከም ዝግበር ኮሚቴ ምግራብ ሃኮስኤ ኣሚታ። ኣብ ዞባ ዓንሰባ ኣብ ዝሓለፈ 6 ኣዋርሕ 204 ሓደጋታት ትራፊክ ከጋጥም እንከሎ፣ ሸሞንተ ሰባት ከም ዝሞቱን 152 ብኸቢድን ቀሊልን ከም ዝቖሰሉን ኣዛዚ ፖሊስ ዞባ ኮሎኔል ልብሱ ተስፋ ሚካኤል ሓቢሩ። ክቱር ናህሪ፣ መስመርካ ዘይምሓዝ፣ ርሕቐትካ ዘይምሕላው፣ ቀዳምነት ዘይምሃብን መስተ ሰቲኻ ምዝዋርን ካብቶም ቀንዲ ጠንቅታት ምዃኖም ዝሓበረ ኮሎኔል ልብሱ፣ ኣብ ንብረት ናይ ልዕሊ 3 ሚልዮን ናቕፋ ዕንወት ከም ዘውረደ ኣነጺሩ። ኮሎኔል ልብሱ ወሲኹ፣ ዝሓለፈ ኣዋርሕ 1534 ገበናትን በደላትን ከም እተመዝገበ ብምጥቃስ፣ ብጥሕሰት ሕጊ ዝተኸሱ ብድምር ኣስታት 2 ሚልዮን ናቕፋ ከም እተቐጽዑ ገሊጹ። ተርእዮ ሓደጋታትን ገበናትን ንምቁጽጻር ኣብ ቀዳማይ መንፈቕ ናይ 2024 ዝተኻየደ ብቐንዱ ኣብ ምብራኽ ንቕሓት ዘተኮረ ሓያል ስራሕ ኣስታት 63,000 ሰባት ዝተሳትፍዎ ሰፊሕ ኣስተምህሮታትን ጎስጓሳትን ከም ተኻየደ ጠቒሱ ድማ፣ መብዛሕትኡ ዘጋጥም ሓደጋታት ትራፊክ ብሸለልትነት ዝስዕብ ስለ ዝኾነ፣ ኣሽከርከርቲ ጥንቃቐን ዕቱብነትን ክህልዎም ተላብዩ። ብ8 ሓምለ ብዝጀመረ ሃገራዊ ወፍሪ ተምሃሮን ልምዓት ኣብ ንኡስ ዞባ ተሰነይ ሰፊሕ ማእቶታዊ ንጥፈታት ይሰላሰል ኣሎ። ወኪል ኤሪና ኣማኑኤል ተስፋይ ዘዳለዎ ትሕዝቶ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ተሰነይ ብወፍሪ ተምሃሮ ንልምዓት ኣብ ምዕቃብ ማይን ሓመድን ዘተኮረ ሰፊሕ ማእቶታዊ ንጥፈታት ይሰላሰል ከም ዘሎ ቤት ጽሕፈት በዓል ስልጣን ኣግራብን እንስሳ ዘገዳምን ሓቢሩ። ኣብቲ ቤት ጽሕፈት ተጸዋዒ ኣሃዱ ልምዓትን ዕቃበ ኣግራብን እንስሳ ዘገዳምን ኣቶ ኣብዱ እስማዒል ኣብ ዝሃቦ ሓበሬታ፣ ሎሚ ዓመት 600 ተምሃሮ ኣብ ክልተ ነቑጣታት፣ ማለት 400 ኣብ ነቑጣ ተሰነይ፣ 200 ድማ ኣብ ነቑጣ ዓሊ ግድር ይሳተፉ ከም ዘለውን ዕዉት ስራሕ ይዕመም ከም ዘሎን ገሊጹ። ኣብዚ ካብ 8 ሓምለ ን40 መዓልታት ዝቕጽል ማእቶት፣ ዛጊት 30,000 ሜትሮ ቅናታዊ ዛላ ክስራሕ ከሎ፣ ኣብ ኣብያተ ትምህርቲ፣ ትካላት ጥዕናን ጎደናታት ከተማ ተሰነይን ኣግራብ ናይ ምኹስኳስ መደባት ይትግበር ከም ዘሎ ኣብሪሁ። ኣብ መንጎ ወፋሮን ኣብ ምክትታል እቲ ስራሕ ዝነጥፉ ዘሎ መምህራንን ክኢላታት ሕርሻን ዘሎ ውህደትን ተሳትፎ ስራሕን ኣብ ዓወት ናይቲ ዝወጸ ውጥን ዓቢ ኣበርክቶ ከም ዘለዎ ብተወሳኺ ሓቢሩ። ኣቶ ዓብዱ ኣብ መወዳእታ፣ ብምኽንያት ሓምላይ ወፍሪ፣ ኣብቲ ንኡስ ዞባ ኣብ ምምሕዳራት ከባቢ ፋንኮን እንጅሓይን ብነበርቲ 65,000 መበቆላዊ ኣግራብ ክትከል ተጀሚሩ ከም ዘሎ ኣፍሊጡ። ኣለይትን ተምሃሮን ኣብ ዝሃብዎ ሓበሬታ፣ እቲ መደብ ክሳዕ ዝዛዘም ብልዑል ተወፋይነት ከም ዝነጥፉ ኣረጋጊጾም። ኣብ ማእከል ጥዕና ነፋሲት ዝወሃብ ኣገልግሎት ንምስፋሕን ንምዕባልን ይስራሕ ከም ዘሎ ሓላፊ እታ ማእከል ነርስ መልኣከ ወልደገብርኤል ሓቢሩ። ኣብታ ማእከል ምክትታል ቅድምን ድሕርን ሕርሲ፣ ኣገልግሎት ተመላለስቲ ሕሙማት፣ ክታበት ህጻናት፣ ምክትታል ዘይተመሓላለፍቲ ሕሙማት፣ ኣገልግሎት ላቦራቶርን ካልእን ከም ዝወሃብ ዝሓበረ ነርስ መልኣከ፣ መጠን ናይተን ስሩዕ ምክትታል ዝገብራ ነፍሰ ጡራት ናብ 95 ሚእታዊት ክብ ከም ዝበለ ነጺሮም። ዝተዋደደ መጸበዪ ነፍሰ ጡራት ኣብ ምውሓስ ድሕነት ኣደን ዕሸልን ዓቢ ኣስተዋጽኦ ከም ዘለዎ ዝጠቐሰ ነርስ መልኣከ፣ ኣፍልጦ ሕብረተሰብ ብሓፈሻ ናይ ነፍሰ ጡራት ድማ ብፍላይ ኣብ ዘመናዊ ሕክምና እናዓበየ ብምምጽኡ፣ ኣብ ሕክምና ናይ ዝሓርሳ ነፍሰ ጡራት ቁጽሪ 100 ሚእታዊት ከም ዝበጽሐ፣ እዚ ድማ ውጽኢት ናይቲ ብቐጻሊ ዝካየድ ጎስጓሳት ምዃኑ ገሊጹ። ማእከል ጥዕና ነፋሲት ንነበርቲ ነፋሲት፣ ለዓይተንን ዓዲ ሮሶን ከምኡውን ካብ ንኡስ ዞባታት ባጽዕ፣ ፎሮ፣ ገልዓሎን ካልእ ከባቢታት ንዝሳገማ ስድራ ቤታት ኣገልግሎት ትህብ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ናብ ዩክሬን ዝለኣኻ ዘለዋ F-16 ዝዓይነተን ዝተራቐቓ ነፈርቲ ኲናት ኣሜሪካ ቀንዲ ዕላማ ሰራዊት ሃገሩ ከም ዝኾና መንግስቲ ሩስያ ኣጠንቂቑ። ገለ ካብተን ነፈርቲ ድሮ ናብ ዩክሬን ከም ዝበጽሓ ዝገለጸ መንግስቲ ሩስያ፣ ሰራዊቱ ንምጥቃዕን ዘድሊ ምድላዋት ክገብር ምጽንሑ ኣረዲኡ። ኣሜሪካ ነተን ነፈርቲ ናብ ዩክሬን ክትልእኽ ምውሳና፣ ኲናት ዩክሬን ብሰላም ክዓርፍ ድሌት ከም ዘይብላ ዘነጽር ምዃኑ ዝገለጸት ሩስያ፣ ኒውክሌሳዊ ኣጽዋራ ኣብ ዝለዓለ ተጠንቀቕ ከም ዝገበረት ይፍለጥ። ነፈርቲ ኲናት F-16 ዝተራቐቐ ሚሳይላት ከይተረፈ ክዋደደለን ከም ዝኽእላ እዩ ዝግለጽ። ኣሜሪካ ከም መቐጸልታ ናይተን ሩስያ ንምኽርዳን ከተካይዶ ዝጸንሐት ወታደራዊ ንጥፈታት ኣብ ጀርመን ናይ ማእከላይ ርሕቀት ሚሳይል ክትተክል ወሲና ከም ዘላ ዝፍለጥ ኮይኑ፣ ሩስያ ነቲ ስጉምቲ ተመጣጣኒ መልሰ ግብሪ ከም እትህበሉ ሓቢራ እያ። ምትፍናን ሩስያን ኣሜሪካን ምስ ግዜ ናብ ወታደራዊ ረጽሚ ከምርሕ ከም ዝኽእል እዮም ተንተንቲ ከጠንቅቑ ጸኒሖም ዘለዉ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክን መሻርኽተንን ፍርያት ነዳዲ ንምጉዳል ዘኸተምኦ ስምምዕ ክሳብ ዝመጽእ ወርሒ መስከረም ከም ዝቕጽል ኣፍሊጠን። እቲ ዝሓለፈ ዓመት ዝተኸተመ ስምምዕ ክሳብ መፋርቕ ናይዚ ዓመት እዚ ክጸንሕ ከም ዝኽእል እየን እተን ሃገራት ኣቐዲመን ገሊጸን ነይረን። ይኹን እምበር፣ እቲ ዝተወጠነ ግዜ ዋጋታት ንምትዕርራይ እኹል ከም ዘይኮነ ብምጥቃስ፣ ኣብዚ ሓድሽ ስምምዕ ከም ዝበጽሓ ሓቢረን ኣለዋ። ኣባል ሃገራት ኦፔክን ሩስያ ትርከበን መሻርኽተንን ኣብ ፍርያተን ዕለታዊ ብድምር ልዕሊ 2 ሚልዮን በርሚል የጉድላ ምህላወን ዝፍለጥ ኮይኑ፣ ስዑድ ዓረብ ብውልቃን መጠን ፍርያታ ብ1 ሚልዮን በርሚል ከም ዝነከየት ይግለጽ። ውሳኔ ኣባላት ኦፔክን መሻርኽተንን ብኸፊል ጎዲሉ ንጸንሐ ዋጋታት ነዳዲ ከመዓራርዮ ከም ዝኽእል እዩ ዝጥቀስ። ይኹን እምበር፣ እቲ ስጉምቲ ድሕሪ ምውላዕ ኲናት ዩክሬን ሕጽረት ነዳዲ ኣጋጢምዎን ኣብ ልዕሊ ሃገራት ምዕራብ ቁጥዐ ኣለዓዒሉ ኣሎ። ኣብ ኣርጀንቲና መጠን ቁጠባዊ ዝቕባበ ኣብዚ ቀዳማይ ፍርቂ ናይዚ ዓመት እዚ ናብ ልዕሊ 300 ሚእታዊት ከም ዝዓረገ ጸብጻባት እታ ሃገር ሓቢሮም። እቲ ቁጠባዊ ክስተት ድሕሪ 1980ታት ኣብታ ሃገር ካብ ዘጋጠመ ተመሳሳሊ ተርእዮ እቲ ዝኸፍአ ምዃኑ እዮም እቶም ጸብጻባት ዝጠቕሱ። ነቲ ተርእዮ ንምግታእ ዝተወስደ ስጉምታት ዛጊት ዝጥቀስ ውጽኢት ስለ ዘየምጸ ኣብ ህዝቢ ኣርጀንቲና ቁጠባዊ ጸቕጢ ፈጢሩ ከም ዘሎ ይሕበር። እዚ ከምዚ ኢሉ እንከሎ፣ እቲ ክስተት ኣብ ዝመጽእ ኣዋርሕ ናይ 2024 መሊሱ ክውስኽ ከም ዝኽእል እውን ክኢላታት ናይቲ ዓውዲ ይእምቱ ኣለዉ። መንግስቲ ኣርጀንቲና ተኸሲቱ ዘሎ ቁጠባዊ ጸገማት ንምፍታሕ ምስ ኣህጉራውያን ባንክታት ተወሳኺ ናይ ልቓሕ ስምምዕ ክፍርም ጸኒሑ ኣሎ። ሩስያን ሃገራት ምዕራብን ድሕሪ ምዝዛም ዝሑል ኲናት ዝዓበየ ምዃኑ ዝተጠቕሰ ምልውዋጥ እሱራት ኣካይደን። መሰረት ትማሊ 1 ነሓሰ ብመንጎኝነት ቱርኪ ዝተኻየደ መስርሕ፣ ሩስያ ቀይዳቶም ዝጸንሐት 16 ዜጋታት ኤውሮጳን ኣሜሪካን ክትለቅቕ እንከላ፣ ሃገራት ምዕራብ ድማ ሸሞንተ ሩስያውያን ለቒቐን። ነጻ ዝተለቐቑ ሩስያውያን ኣብ ኣሜሪካ፣ ጀርመን፣ ኖርወይ፣ ፖላንድን ስሎቬንያን ተኣሲሮም ዝጸንሑ እዮም። ኣሜሪካን ሩስያን ኣብ 2022 ዘካየደኦ ምልውዋጥ እሱራት ኣቐዲሙ ኣብ መንጎኦን ካብ ዝተኻየደ ተመሳሳሊ መስርሕ እቲ ዝዓበየ ተባሂሉ ክግለጽ ጸኒሑ። ይኹን እምበር፣ እዚ ሓድሽ መስርሕ ምልውዋጥ እሱራት ድሕሪ ምውላዕ ኲናት ዩክሬን ዝኸፍአ ኣንፈት ሒዙ ንዘሎ ምትፍናን ሩስያን ሃገራት ምዕራብን ከህድእ ተኽእሎ ከም ዘይብሉ ተንተንቲ ፖለቲካ ይእምቱ። ኣብ ናይጄርያ ንዕድላት ሸቕለትን ቁጠባዊ ምምሕያሽን ዝጽውዕ ሰላማዊ ሰልፊ ናብ ናዕቢ ብምምርሑ መንግስቲ ሰዓታት እቶ እቶ ኣዊጁ። በዚ መሰረት ካኖ ትርከበን ናዕቢ ተኸሲትለን ኣብ ዘሎ ክፍለተ ሃገራት ናይጄርያ ካብ 6 ድሕሪ ቀትሪ ክሳብ 6 ንግሆ ዝቕጽል ሰዓታት እቶ እቶ ተወሲኑ ኣሎ። መንግስቲ ናይጄርያ ነቲ ናዕቢ ንምግታእ ኣብ ብርክት ዝበላ ከተማታት ሃገሩ ኣሽሓት ተወሰኽቲ ሓይልታት ጸጥታን ፖሊስን ኣዋፊሩ ከም ዘሎ ኣፍሊጡ። እዚ ከምዚ ኢሉ እንከሎ፣ ብሰንኪ እቲ ናዕቢ ብውሕዱ ሽዱሽተ ሰባት ከም እተቐትሉን ዓሰርተታት ከም ዝቖሰሉን ክግለጽ እንከሎ፣ ከቢድ ንዋታዊ ዕንወት ከም ዝወረደ ሰብ መዚ እታ ሃገር ሓቢሮም። ሰልፈኛታት ተኸሲቱ ዘሎ ሕጽረት መሰረታዊ ጠለባት ህይወት ብሓፈሻ፣ ሕጽረት ነዳዲ ድማ ብፍላይ ክፍታሕ እዮም ዝጠልቡ ዘለዉ። ይኹን እምበር፣ ሰልፈኛታት ጉዳያቶም ብሰላማዊ መንገዲ ንምፍታሕ ክሰርሑ ዝጽውዕ መንግስቲ ናይጄርያ፣ ኣብ ልዕሊ ወደብቲ ናይቲ ሰልፊ ከቢድ ስጉምቲ ከም ዝወስድ ኣጠንቂቑ ኣሎ። ህዝቢ ናይጄርያ ብሰንኪ ጸጥታዊ ቅልውላው ከምኡውን ክቱር ምጥፍፋእ ተጠቃሚ ጸጋታት ክኸውን ከም ዘይከኣለ እዮም ናይ ቀረባ ተዓዘብቲ ዝጠቕሱ። ኣስታት 90 ሚእታዊት ካብ ህዝቢ እታ ብጸጋታት ነዳዲ ሃብታም ዝኾነት ምዕራብ ኣፍሪቃዊት ሃገር ኣብ እታው ነዳዲ ከም ዝምርኮስ እዩ ዝግለጽ። ህዝባዊት ሪፓብሊክ ቻይናን ህንድን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምዕራፍ ተወሳኺ ናይ ላዕለዎት ሰብ መዚ ርክብ ኣካይደን። ሚኒስትራት ጉዳያት ወጻኢ ክልቲኤን ሃገራት ኣብ ዝሓለፈ ሳልስቲ ኣብ ካዛኺስታንን ላኦስን ተራኺቦም ኣብቲ ጉዳይ እወታዊ ዘተ ከም ዘካየዱ እዮም ሓቢሮም። እቶም ሚኒስትራት ሃገራቶም ኣብ መንጎአን ዘሎ ፍልልያት ንምጥባብ ወታደራውን ዲፕሎማስያውን ርክባት ከም ዘሐይላ ተረዳዲኦም። ቻይናን ህንድን ነቲ ጉዳይ ብዘተ ንምዕራፍ ካብ 2020 ንደሓር ጥራይ ናይ ልዕሊ 30 ዙርያታት ርክብ ሰበ ስልጣን ከም ዘካየዳ ጸብጻባት ይጠቕሱ። ኣብ መንጎኣን ዘሎ ዶባዊ ዘይምቅዳው ንዲፕሎማስያውን ቁጠባውን ዝምድነአን ብኣሉታ ክጸልዎ ከም ዘይግባእ ዝገልጻ ክልቲኤን ሃገራት ዝምድናታተን ንምዕባል ክጽዕራ ጸኒሐን ኣለዋ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ኣብ መቐርካኖ ዞባ ሎጎ ዓንሰባ ኣብ ድሕነት ኣደን ህጻንን ዘተኮረ ዋዕላ ተቓኒዑ። ኣብ ትሕቲ ሃኩሴ ዝተወደቡ ሰራሕተኛታት ዝተፈላለያ ትካላት ሓመድን ማይን ናይ ምዕቃብ ስራሓት የካይዱ ኣለዉ። ኣብ ዞባ ዓንሰባ ኣብ ውሽጢ ሽዱሽተ ኣዋርሕ ልዕሊ 200 ሓደጋታት ትራፊክ ኣጋጢሙ። ናብ ዩክሬን ዝለኣኻ ዘለዋ ነፈርቲ ኲናት ኣሜሪካ ዕላማ ሰራዊት ሃገሩ ከም ዝኾና መንግስቲ ሩስያ ሓቢሩ። ኣባላት ኦፔክን መሻርኽተንን ፍርያት ነዳዲ ንምጉዳል ዝኸተምዎ ስምምዕ ክሳብ ዝመጽእ ወርሒ መስከረም ክቕጽል ወሲነን። ኣብ ኣርጀንቲና መጠን ቁጠባዊ ዝቕባበ ናብ ልዕሊ 300 ሚእታዊት ዓሪጉ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።